እሱ ዘይኮነ ድሌትካ። ንስኻ ደኣ ገነተይ ክትሞተልካ እሞ ኣነ ንቶማስ ስለ ዘየፍቅሮ ምሳኻ ክነብር። ኣነ ገድድ ህይወት ወላዲተይ ኣብ ዋጋ ዕዳጋ ዘእቱ ክትፈልጥ፣ ኣነ ግን ንገነተይ ኣብ ሓደጋ የእትየ ንዓኻ ዝመርጸሉ ኣብነት የብለይን። ኣንቲ በጃኺ ኢለኪ በስመ ኣብ በሊ ሰብ ኩኒ። ከመይ ገይረ እየ ከምዚ ዓይነት ሓሳብ ክሓስብ? መን ድዩ ገነተይ ናብዚ ዓዲ መጺኣ ክትሕከም ሓሲብዎ? ኩሉ ብኢድና ዘሎ ነገር ምምላእ ምስ ኣበየና፣ ንኻልእ ሰብ ተመርዒኺ ኣዴኺ ከተሕዊ መን ድዩ ኣማኺሩኪ? ካብ ድሕሪ ሕጂ ብዛዕባይ ንዓይ ዘይምልከተኒ ሕቶ ከይትሓተኒ። ብዛዕባ ሪታ ኺድ ነፍቃሪትካ ኬድካ ሕተታ። ብዛዕባኻ እየ ዝዛረብ ዘለኹ። ብዛዕባ ካልእ ኣይኮንኩን። እሞ ዝምልሰልካ የብለይን። ብኻልእ መንገዲ ከረጋግጾ ክእል እየ ምሽ ክትብል ጸኒሕካ? ኬድካ ኣረጋግጾ እሞ ኣብቲ ትውስኖ ውሳኔ የራኽበና። ንስኹም ትዛረቦ ዘረባ የለን ማለት ድዩ? ካበይ እሞ? እንታይ ኢኻ ክዛረበካ ደሊኻ? ስምዓኒ፣ ኣነ ወላ ሓንቲ ዝምልሰልካ መልሲ የለን። ካብ ድሕሪ ሕጂ ግን ብኸምዚ ወዲ ከምዚ ንዓይ ከይትቖጽረኒ። ዝሕተት ተለካ ነፍቃሪትካ ኬድካ ትሕተት።